أوانجيل يقول أب كريستنا دحر يسوس زعابي بوتا زلوم أتوم 12 حواريات مقانم زي الساعتي أما صحف قدس كا بغمي كابزا مدر كم زحلفو زقلت صحف يلا بزعباز زقلت صحف من هالبات أبتو فيت نبي كريستيان أيو كركب زكال حواريات كم كلاتنا ترى سبعي نبرون كلهم كابز تفلالي دحر بايتاتا زمت خوينم فوليناتهم كا كل قديفهم نكريستوس مسعبو مينيرو أما صحف قدس تقاليص خم نرخبو قاليام قففت عسى تقبل تقارص حارس صوت قاليام كا إيدة ببنياتات وزت زنبرويا حواريات تنسعينا يسوس كريستوس نمرأي زبقعن وانجيلنا مولو عالم ناي مسفحفحة الأخوز تقبلون يمنيرو أزتا الأخوزي سلوتن بزح واقازي حتى تناي نبرن بنصارو قادا سدتن سماعتنتن زحتت الأخوي نيرو كلاتهم حواريات كا مأنتي فقري يسوس كريستوس كبلو نزيت وازي بحاجوس بمقبال هيوتهم سويهم بزيكا حدا يهودا موتنا نفس كفهم نزنبرهم تأمانتن ودسب كفتمهم نزقل چكانه زقلص أزيلو بزتنكف مسكرنا الذهبي مبزحته زانتو أمون بمستراونت بذكراغر نجارات بقى تاريخن استعبللو مچارشتا كفال هيوتهم كمي كم زنبر زقلص صحفات كا كاب توفيت بيت كريستيانن صحفت تاريخن استرخبه كم زغونه يزنجر قداماي يوحنس حدا خابتهم وانجيل صحفوا حواريات كوينو اب حدش كيدانكا ماكلاين مستراون زخونه بوتا حيزو يزركب يوحنس كاب زبديوسن سلامين زولده كوينو نياقوب حوارياخا حوي نس يسوس كريستوس ازي طبق قربت سلازنبرو خايو فقره اغزي ويكا اتي يسوس ازي زفقرو حواريات باهيلو زصواع كموتيتو خا نتمرتات نا يسوس بزتفلالي ملكع زغلصن أب كلن عبيت فصاميتات ناي يسوس تساتفن حواري دحر عرقت ناي يسوس يوحنس اتزعابي عند ماقل ناي اب يرساليم زنبرو كريستيانات كم زنبر يزغلص اب زمن النغسنت ناي هاصي ديقليطيانوس سدت كريستنا اب زلعله طرزو يبصح نيرو بفلايكا اب افيسون اب توفيت نيوحنس وانجيلاوي اب زفلحه زيتي زلو دستي كم زاتوون او بزيتي كم تطقون كاو بتامر كم زدحانن يزغلص أتبز تأمر السنبد نغسكا نقدس يوحنس نابات موز زبحال هاتياوي بيت مأسرتي أساقاقيرو دحرت زنبرة ناي أقرقر أوانات قدس يوحنس أبزي بيت مأسرت خوينو نتي أب متحف رأي يوحنس زلو رأيتات كمز رأي يزفلت رومايان نقدس يوحنس نمقتال أزي بزح فتنتات قوى انت كايدو نسوغن أب كبابي 100 عامة مهرت أما بل 94 أدميو بتفترواوي ويكا بحرياوي موت كم زموت يزغلص دحيرو قسطنطينوس مذكرتا زخون نجر نمركب بمبال نمقابر قدوس يوحنس اب زفحرلو اوان ات مقابر بادوهم صنحو ازقا قدوس يوحنس بنفسون بسغون كابز عالم كم زغعازه زرغاغص كم زخونه يزنجر كالاي حواريا يعقوب ود زبديوس يعقوب ود زبديوسن نيوحنس حواريا حو خوينو أب بزوحنا يسوس تأمرات تساتفن نسكيات يسوس بقربا استعذبن حواري سمعتنت ناي حواري يعقوب كم زسعبي نغوس هيرودوس بعل أغريبا نا يهود نمحقواس لعول دلي سلازنبرو حواري يعقوب نغقتل يو عزيزو بغمي كم استغتل زغلت زرزر صحف كوانتا زيلا توفيت غنا بتأزاز نغوس مسرت تسيف ويون بسيف تقتيلو خون كم زغل يزنجر سالساي يعقوب ودلفيوس أوانجيل كلت يعقوب سموم حواريات كم زنبرو زغلص كوينو ازي يعقوب حواريا خا ودلفيوس كم اون يعقوب نيشتي تباهيلو يزصوا مسكالوت حواريات بمصنبار أوانجيل زنبرو ترى لعل بونان مقللنت زملو ينيرو دحر عرقت ناي يسوس بزعبو زغلص حبريتا ازي وحدي توفيت كم زحبرو خا وانجيل لمسفح بزحات ميسيوناويان غعزوتات ايو زفصم نيرو بزعبا اماوتو زغلص نصور صحف زي مركابومن نعاد حدوم زغاچو صحفات بمهلاوم كا عبي خركر كم زفتارو يزنجر بمسارت كريستياناوان تمرتتات جن بتأزاز نغوس هيرودوس عابي بعل أغريبا أب يرساليم نققتل كم تأوجن أمود داتاقا أب قدم حزبي بسماعتنت كم تسيفن يزنجر أب قدامي كفل زمن موت ناي حواريا يعقوب ودلفيوس أب يرساليم أزي عابي جنون أرستي نيرو نايزي مقنيات كا حواريا يعقوب عند مأكل نايتا حداس زنبرت بيت كريستيان سلازنبري ناتو سماعتنت مقدال نايتم 10 حواريات تراي زيكونس اتي امونغو ايهود
ሮማውያንን ሰበስልጣን እታ ሓዳስ ዝነበረት ቤተ ክርስቲያን ዝነበረ ወጥሪ ናብ ዝለዓለ ደረጃኡ ከም ዝበጽሐ ዘግሃደውን እዩ ነይሩ። ብተወሳኺ ሰማዕትነቱ ዋጋ ናይ ክርስቲያናዊ ተልእኾ ብግብሪ ዘረኣየ ካብቶም ክርስቲያናት ከቢድ ሓዘን ቅንዓትን ቆራጽነትን ዘስዓበ ንሃዋርያት ነቲ ህልው ናይ ሓደጋ ጽላሎት ብዝግባእ ንኽርድእዎ ዝገበረን እዩ ነይሩ። ሰማዕትነቱ ኣብ ክርስቲያናት ምስክርነት ሓድሽ ማዕበል ናይ ስብከተ ወንጌልን ዘለዓለ ክርስትና ካብ ኢየሩሳሌም ሓሊፉ ናብ ምድረ ይሁዳ ሰማርያን ካብኡ ሓሊፉ ኸዓ ናብ ግዛኣት ሮማን ብቕልጡፍ ንኽባጻሕ ዓብ ምኽንያት ዝኾነን እዩ ነይሩ። ዓብ ኣብነት ናይ እምነት ኣብ ዘይርጉእን በዳህን እዋን ተባሂሉ እዩ ኸዓ ዝጽዋዕ ዘሎ። ራብዓይ ጴጥሮስ ኣቐዲሙ ብስምዖን ዝብል ስም ዝጽዋዕን ገሊላዊ ገፋፋ ዓሳ ዝነበረን ካብ ገፋፋ ዓሳ ናብ ገፋፊ ሰብ ንኽሰጋገር ከኣ እዩ ብኢየሱስ ተጸዊዑ። ጴጥሮስ ዓብ ኣብነት ናይ እምነት ጽንዓት ውዕውዕ መንፈስ ተወፋይነትን እዩ። ኣብ ወንጌል ብብዝሒ ዝጥቀስ ናይ ምምራሕ ሓላፍነት ካብ ኢየሱስ ዝተቐበለ ሃዋርያን ከኣ እዩ። ድሕሪ ዕርገት ኢየሱስ ጴጥሮስ ወንጌል ንምስፋሕፋሕ ናብ መላእ ግዝኣት ሮማ ምጓዓዝ ይጀሚሩ። ኣብ መወዳእታ ኸኣ ኣብ ኢየሩሳሌም ከም ዝተቐመጠን ንማሕበር ክርስቲያን ይመርሕ ከም ዝነበረን እዩ ኣብ መጽሓፍ ግብሪ ሃዋርያት ተጻሒፉ ዝርከብ። ወንጌል ናብ ኣሕዛብ ንምስፋሕፋሕ ዝለዓለ ተራእዩ ዝጻወት ነይሩ። ኣብ 64 ዓመተ ምህረት ንጉስ ኔሮ እቲ ኣብ ሮማ ዘጋጠመ ዓቢ ናይ ባርዕ ሓደጋ ነቶም ክርስቲያናት ስለ ዘላገበሎም ዓቢ ናይ ስደትን ሰማዕትነትን እዋን እዩ ኣበጋጊሱ። በቲ መምርሒ መሰረት ቅዱስ ጴጥሮስ ከም ተተሓዘን ናይ ሞት ፍርዲ ከም ዝተዋሃቦን ዝግለጽ ኮይኑ ኣብ መስቀል ንኽሽንከርካ እዩ ተፈሪድዎ። ቅዱስ ጴጥሮስ ግን ብዓቕሙ ትሕትና ተመሊኡ ኣነ ከም ጎይታይ ክስቀል ኣይግባኣንን እሞ ቁልቁል ኣፈይ ስቐሉኒ ኢሉ ብምልማን ርእሱ ንታሕቲ ገይሩ እዩ ኣብ መስቀል ተሸንኪሩ። እቲ ንሱ ዝተሰቕለሉ ቦታ ኣብ ናይ ሎሚ ቫቲካን ኮይኑ ሎሚ እቲ ዝዓበየ ቤተ ክርስቲያን ናይ ካቶሊክ ዝኾነ ቅዱስ ጴጥሮስ ባሲሊካ ተሰሪሕሉ ዘሎ ቦታ እዩ። መስዋዕትነት ናይቲ ካብ ገፋፋ ዓሳ ፈራሃን ኣድሓርሓርን ዝነበረ ጸኒሑ ግን ናብ ተባዕን መራሕን ዝተሰጋገረ ቅዱስ ጴጥሮስ ነቲ ፈኸም ዝብል ዝነበረ ናይ ክርስትና ጓህሪ ብዝለዓለ ፍጥነት ንኽላባዕን ኣብቶም ክርስቲያናት ከዓ ዓቢ ናይ ሰማዕትነት ድሌትን ዘበጋገሰ ከም ዝነበረ እዩ ዝዝንቶ። ሓምሻይ እንድርያስ ሃዋርያ እንድርያስ ንቅዱስ ጴጥሮስ ብስጋ ሓዊ ኮይኑ ዋላ እኳ ካብቶም ፍሉጣት ሃዋርያት ተዘይኮነ ብዝያዳ ግን ካብቲ ካብ መጀመርታ ጀሚሩ ምስ ኢየሱስ ዝነበሮ ቅርበት እዩ ብዝያዳ ዝፍለጥ። ሃዋርያ እንድርያስ ኣብ ሓደ ዓበይቲ ፍጻሜታት ናይ ወንጌል ዝጥቀስ ኮይኑ እቲ ብዝያዳ ዝፍለጠሉ ነገር ግን እቲ ከም መስራቲ ቤተ ክርስቲያን ናይ ቁስጥንጥንያ ብምዃን ዝነበሮ ኣበርክቶ እዩ። ኣብ ትውፊት ቤተ ክርስቲያን ተገሊጹ ከም ዘሎ ሃዋርያ እንድርያስ ኣብ ፓትራስ ናይ ግሪክ ኣብ መስቀል ተሰቒሉ እዩ ሰማዕትነት ተቐቢሉ። ልክዕ ከም ሓዊ ጴጥሮስ ኣነ ከም ናይ ጎይታይ ዓይነት ስቕለት ክስቀል ኣይግባኣንን ስለ ዝበለ ኣብ መስቀል ብቕርጺ ናይ ኤክስ ከም ዝተሰቕለ እዩ ተጻሒፉ ዝርከብ። ድሕሪ ብዙሕ ዘመናት ኣስከሬኑ ብተኸተልቱ ናብ ስኮትላንድ ከም ዝመጸን ክሳብ ሕጂ ኣብኡ ይርከብን ከም ዘሎ ኸኣ እዩ ዝፍለጥ። ሻድሻይ ይሁዳ ወዲ ያዕቆብ ኣብ ወንጌል ክልተ ይሁዳ ስሞም ሃዋርያት ከም ዝተሸሙ ዝግለጽ ኮይኑ እቲ ሓደ ንኢየሱስ ኣሕሊፉ ዝሃቦ ክኸውን ከሎ ይሁዳ ኣስቆሮታዊ ተባሂሉ ኸኣ ይጽዋዕ። እዚ ሕጂ ንዛረበሉ ይሁዳ ኸኣ ወዲ ያዕቆብ ተባሂሉ ዝፍለጥን ኣብ ሓድሽ ኪዳኑን መልእኽቲ ይሁዳ ንእትብል መጽሓፍ ዝጸሓፈን እዩ። ታዲዮስ ብዝብል ስም ዝጽዋዕ እዚ ሃዋርያ እዚ ኣብ ወንጌል ብዙሕ ግዜ ዘይተጠቕሰ ኮይኑ እቲ ብዝያዳ ተጠቒሱሉ ዝርከብ ክፋል ወንጌል ከዓ ኣብ ድራር ናይ ጸሎት ሐሙስ ኮይኑ በቲ ንቓላት ኢየሱስ ኣብ ምልክት ሕቶ ብምእታው እዩ ዝፍለጥ። ድሕሪ ዕርገት ኢየሱስ ይሁዳ ንወንጌል ናብ መሶጶጣምያን ፋርስን ኣብ ምስፋሕፋሕ እዩ ዝዓዪ ነይሩ። ንሰማዕትነቱ ዝምልከት ኣብ ትውፊት ዝተፈላለዩ ጽሑፋት ዝርከቡ ኮይኖም ገለ ካብኦም ይሁዳ ብዳርባ እምኒ ከም ዝተቐተለ ክገልጹ ከለዉ ገሊኦም ከዓ ብምሳር ወይ ብፋስ ተፈጽፊጹ ሰማዕትነት ከም ዝተቐበለ እዮም ዝገልጹ። ንጹራት ነጥብታት ሰማዕትነቱ ብዘይ ምህላዎም ብዘየገድስ ሰማዕትነት ናይ ይሁዳ ምልክት ናይ ኣብ ኢየሱስ ክርስቶስ ዝነበሮ ተወፋይነትን ተኣማንነትን ዘርእን ኣብነት ናይ ኣብ በዳሂ እዋን ዝግበር ተስፋን ከምኡ እውን ሓደ ካብቶም ንዝጠፍአ ንዝተረሰዐ ዕላማታት ንምትግባር ዝሕግዙ ቅዱሳን ተባሂሉ እዩ ዝፍለጥ። ሻብዓይ ፊልጶስ ሃዋርያ ፊልጶስ በዓል ቤት ሳይዳ ሓደ ካብቶም ብኢየሱስ ዝተጸውዐ ሃዋርያ ኮይኑ ኣብ ከም በዓል ኢየሱስ ን5,000 ህዝቢ ብተኣምራት ዝመገበሉ እዋን ተጠቒሱ ዝርከብ ሃዋርያ እዩ።
ድሕሪ ዕርገት ኢየሱስ ፊልጶስ ወንጌል ንምስባኽ ናብ ከም በዓል ሰማርያ ዝኣመሰላ ዓድታት ብዙሓት ሚስዮናውያን ጉዕዞታት ከም ዝገበረ ተጻሒፉ ዝርከብ። መገሻታቱ ከዓ ኩሎም ሐዋርያትን ቀዳሞት ክርስቲያናትን ብብዙሕ ሓርጎጽጎጽ ዝተበተኸ ከም ዝነበረን ንሞቱ ዝገልጽ ንጹር ጽሑፍ ክሳብ ሕጂ ከም ዘይተረኽበን እዩ ዝፍለጥ። ብትውፊት ግን ፊልጶስ ኣብ ከባቢ 80 ዓመተ ምህረት ኣብ ሄራፖሊስ ናይ ሎሚ ማእከላይን ደቡባውን ክፋል ቱርኪ ብሮማዊ ንጉስ ዶሚዲያን ብዳርባ እምኒ ወይ እውን ኣብ መስቀል ተሰቂሉ ሰማዕትነት ከም ዝተቐበለ ክኸውን ከም ዝኽእል እዩ ተጻሒፉ ዝርከብ። ሻምናይ ስምዖን ቀናዕ ሐዋርያ ስምዖን ካብ ኩሎም ሐዋርያት በቲ ዝነበሮ ፍሉይ መንነት ንእምነቱ ብዝነበሮ ነቕ ዘይብል ተወፋይነትን እዩ ብዝያዳ ጎሊዑ ዝረአ። ብዛዕባ ቅድሚ ምስ ኢየሱስ ምርኻቡ ዝነበሮ ህይወት ክሳብ ሕጂ ሚስጥር ኮይኑ ዝቕጽል ዘሎ ኮይኑ እቲ ቀናዕ ዝብል ዝተዋህቦ መፀውዒ ከዓ ምስ ሓደ ንናጽነት እስራኤል ዝቃልስ ዝነበረ ውዕው ሃይማኖታውን ፖለቲከኛን ጉጅለ ብዝነበሮ ርክብ ዝተዋህቦ ክኸውን ከም ዝኽእል እዩ ዝግመት። ብዛዕባ ሰማዕትነቱ ዝገልጹ ብዙሓት ጽሑፋት ዘይተረኽቡ ኮይኖም ውሕዳት ቅዱሳት ጽሑፋት ከዓ ስምዖን ሐዋርያ በቲ ብሮማዊ ንጉስ ትራጃን ኣብ ክርስቲያናት ዝግበር ዝነበረ ኣረመኔያዊ ምስኻይ ብህይወቱ እንከሎ ንቁርበቱ ቀሊጦም ከም ዘውጽዎን ንኣካላቱ ከዓ ኣብ ክልተ ከም ዝጨደድዎን በዚ ኣረመኔያዊ ተግባር ከዓ ብሰማዕትነት ከም ዝሓለፈኒ ተጻሒፉ ዘሎ። ታሽዓይ በርተሎሜዎስ ሐዋርያ በርተሎሜዎስ ሓደ ካብቶም 12 ብኢየሱስ ዝተመርጹ ሐዋርያ ኮይኑ ድሕሪ ዕርገት ናይ ኢየሱስ ወንጌል ንምስባኽ ናብ ህንዲ ዝተጓዓዘ ሐዋርያ እዩ። እቲ ዘካየዶ ዝነበረ ዕውት ስብከት ወንጌል ምምላስ ናይ ብዙሓት ሰባትን ኣዒንቲ ንጉስ ኣይክስ ስለ ዝሰዓበ በርተሎሜዎስ ንኽተሓዝን ንኽቕተልን እዩ በቲ ንጉስ ትእዛዝ ተዋሂብዎ። ንሰማዕትነቱ ዝምልከቱ ብዙሓት ናይ ትውፊት ጽሑፋት ዘለዉ ኮይኖም ገለ ካብኦም ቆርበቱ ተቐሊጡ ከም ዝወፅእ ክገልጹ ከለዎ ካልኦት ጽሑፋት ከዓ ብኻልእ ኣረሜናዊ ኣገባብ ከም ዝተቐተለ እዮም ዝገልጹ። ሓደ መሰረቱ ካብ ናይ ምብራቃዊ ኦርቶዶክስ ክርስቲያናዊ ትውፊት ዝኾነ ጽሑፍ ሐዋርያ በርተሎሜዎስ ካብ ብዙሕ ናይ ቅትለት ፈተነ ብተኣምራት ከም ዝደሓነ ኣብ መወዳእታ ከዓ ኣብ ሄራፖሊስ ናይ ቱርኪ ኣብ ከባቢ 51 ዓመተ ምህረት ብንጉስ ትራንጃ ናይ ሮማ ቁልቁል ኣፉ ኣብ መስቀል ብምሽንካር ሰማዕትነት ከም ዝተቐበለ እዩ ዝንገር። ቅድሚ ኣብ መስቀል ቁልቁል ኣፉ ምሽንካሩ ንቆርበቱ ቀሊጦም ብምውፃእ ንዘሳቀይዎ ስቅያት ብትዕግስቲ ከም ዝተቐበለን ቆርበቱ ከዓ ንኻልኦት ክርስቲያናት ብጽኑዕ ንምፍርራሕ ተባሂሉ ኣብ ቅድሚ ህዝቢ ንምርኢት ይቐርብ ከም ዝነበረን እዩ ዝዝንቶ። 10 ማቴዎስ ሐዋርያ ማቴዎስ ሓደ ካብቶም ወንጌል ዝጸሓፉ ክልተ ሐዋርያት ኮይኑ መበቀሉ ካብ ቅፍርናሆም ናይ ቀደም ስሙ ሌዊ ከም ዝበሃልን ኣካብ ቀረጽ ኮይኑ ኣብ ህዝቢ ቅኑዕ ዝነበረ ስራሕ ከዓ ይሰርሕ ከም ዝነበረን እዩ ዝፍለጥ። ብመሰረት ጥንታውያን ናይ ክርስትና ትውፊታት ማቴዎስ ሐዋርያ ድሕሪ ዕርገት ኢየሱስ ስብከት ወንጌሉ ከም ዝቐጸለ እዩ ተጻሒፉ ዝርከብ። ኣብ መወዳእታ ከዓ ሐዋርያን ወንጌላዊን ዝኾነ ማቴዎስ ኣብ ናዳብ ዝተባሃለ ቦታ ናይ ኢትዮጵያ ኣብ ቅዳሴ እንከሎ ብሴፍ ከም ዝተቐተለ እዩ ሓደ ልዑል ተቐባልነት ዘለዎ ናይ ትውፊት መጽሓፍ ዝገልጽ። 11 ቶማስ ሐዋርያ ቶማስ በቲ ተጠራጣሪ ባህርያቱ ብዝያዳ ዝፍለጥ ኮይኑ ዳሕረዋይ ክፋል ህይወቱ ከመይ ከም ዝነበረ ዝገልጽ ብዙሕ ጽሑፍ ከዓ ኣይተረኸበን ዘሎ። እቶም ዝተረኸቡ ውሕዳት ጽሑፋት ሐዋርያ ቶማስ ወንጌል ንምስባኽ ናብ ህንዲ ከም ዝተጓዓዘን ኣዝዩ ዕውት ስብከት ከም ዘካየደን ኣብ መወዳእታ ከዓ ድሕሪ ብዙሕ ማእሰርቲ ስቃይን መከራን ኣብ ከተማ ቸናይ ናይ ህንዲ ኣብ እግሪ መስቀል ኮይኑ እናጸለየ እንከሎ ብኩናትን ጭማራታትን ብምውጋእ ሰማዕትነት ከም ዝተቐበለ እዮም ዝገልጹ። 12 ይሁዳ አስቆሮታዊ እቲ ኣብ መወዳእታ ንሪኦ ሐዋርያ ይሁዳ ኮይኑ በቲ ንኢየሱስ ኣሕሊፉ ብምሃብ ዝፈጸሞ ክሕደትን ጥልመትን ከዓ እዩ ብዝያዳ ዝፍለጥ። ብዛዕባ ናይ ቀደም ህይወቱ ከመይ ከም ዝነበረ ዝገልጹ ጽሑፋት ከዓ ክሳብ ሕጂ ኣይተረኽቡን ዘለዉ። ኣብ መጽሓፍ ቅዱስ ይሁዳ ንኢየሱስ ብ30 ዲናር ኣሕሊፉ ብምሃቡ ድሒሩ ከም ዝተጣዓሰ እቲ ገንዘቡ ናብ ሹማምንቲ ኣይሁድ ክመልሶ ከም ዝፈተነን ከም ዘይተቐበልዎን ኣብ መወዳእታ ከዓ ብሰንኪ ዝፈጸሞ ጥልመት ሲዒቡ ዝተሰምዖ ጣዕሳን ኣብ ገመድ ተሓኒቑ ነብሱ ከም ዘጥፈን ኣብ ግብሪ ሐዋርያት ከዓ ብጸድፊ ከም ዝጸደፈን ኣምዖቱ ተዘልዚሉ ከም ዝወፀን እዩ ተጻሒፉ ዝርከብ። ክሳብ ሕጂ ከዓ ምልክት ናይ ክሕደት ኮይኑ ዝጽዋዕ ዘሎ ሐዋርያ ኣብ መወዳእታ እዚ ንሪኦ ዝጸንሓና ከቢድ መስቀልን ሰማዕትነትን ናይ ሐዋርያት ኣዝዩ ንኡስ ክፋል ናይቲ ዘሕለፈዎ ስቅያት እዩ። ናይ ነፍሲ ወከፍ ሐዋርያ ገድሊ ወይ ከዓ ጉዕዞ ሰማዕትነት ከመይ ከም ዝነበረ ብዝርዝር ብደቂቕ ንምፍላጥ ምስ እንደሊ ከዓ ነቶም ብዛዕባኡ ዝተጻሕፉ ቅዱሳት ጽሑፋት ምውካስ ኣዝዩ ኣገዳሲ እዩ። ከምቲ ኣብ ኣርእስቲ ተገሊጹ ዘሎ እቲ ቀንዲ ኣተኩሮና ሰማዕትነት ብኸመይ ከም ዝተቐበሉ ንምግላጽ ስለ ዝኾነ ዳ እምበር እቲ ንሳቶም
ንፈልሲ ክርስትና ንምጥጣዕ ተጓዓዝዎ መንገዲ ዝኸፈልዎ ዋጋን ደምን በዛ ናይ 15 ደቂቕ ዘይትመልእ ቪድዮ ዝግለጽ ከም ዘይኮነ ምዝኽኻር ኣገዳሲ እዩ። ናይ ሎማዓንቲ መደብና ነዚ ይመስል ነይሩ። ኣብ መንግስቲ ቲቪኹም ዘለኹም ሳብስክራይብ ብምግባር ናይ ደወል ምልክት ብምጥዋቕ ቤተሰብ ናይዚ ቻነል ንክትኮኑ ንዓደምኩ። ኣብ ቀጻሊ ዝዝርግሑ ዘደንቑ ዘገርሙ ሓፀርቲ ዶኩመንተሪታት ክትከታተሉ ኢኹም ላይክ ምግባር ኣይትረስዑ። ዘለኩም ርእቶ ኸኣኒ ኣብ ቦታ ርእቶ ጸሓፉለይ። በቢ ዘለናዮ ሰሰናዩ